ብልዑል ተወፋይነትን ጽፉፍ ምሕደራን ህዝብን መንግስትን ዘሰከመዎም ሓላፍነት ንምፍጻም ከም ዝጽዕሩ ብ12ን 13ን ሚያዝያ ኣብ ንኡሳን ዞባታት ማእከል ዝተመርጹ ኣመሓደርቲ ከባብን ኣካየድቲ ስራሕን ኣረጋጊጾም። እቶም ኣብ ንኡሳን ዞባታት ጸጸራት፣ ማይ ተመናይ፣ ኣኽርያ፣ ሰምበል፣ ቲራቮሎ፣ ገዛ ባንዳ፣ ኣርባዕተ ኣስመራ፣ ጎዳይፍን ዕዳጋ ሓሙስን ዝተመርጹ ኣመሓደርትን ኣካየድቲ ስራሕን ህዝቢ ይኹኑናዮም ኢሉ ኣሚኑ ስለ ዝመረጾም ረዚን ሓላፍነት ተሰኪሞም ምህላዎም ብምጥቃስ፣ ካብ ኩሉ ስምዒታት ሓራ ኮይኖም ንእምነት ህዝቢ ብግብራዊ ስራሕ ብኣድማዕነት ንምምላስ ቃል ኣትዮም። ኣመሓዳሪት ምምሕዳር ከባቢ ዕዳጋ ዓርቢ ኮይና ዝተመርጸት ወይዘሮ መሓሪተ ማሞን ኣካያዲ ስራሕ ምምሕዳር ከባቢ ዝባን ስንቂ ኣቶ ሰሎሞን ኣርኣያን ንኤሪና ኣብ ዝሃብዎ ሓበሬታ፣ ድልውነቶም ንስራሕ ድሕሪ ምርግጋጽ፣ ኣብተን ዘገልግልወን 2 ዓመታት ምትሕብባር ህዝቢ ከይፍለዮም ተላብዮም። ኣመሓደርቲ ምምሕዳር ከባቢ ሰምበልን እምባጋልያኖን ኮይኖም ዝተመርጹ ኣቶ ታደሰ ወልዳይን ወይዘሮ ኣለም ሃብተን ድማ፣ ዓቕሞምን ጉልበቶምን ከይበቐቑ ንህዝቦምን ሃገሮምን ከገልግሉ ምዃኖም ኣረጋጊጾም። ኣመሓደርቲ ናይተን ንኡሳን ዞባታት ኣብ መደምደምታ ኣብ ዝሃብዎ ለበዋ፣ ህዝቢ ካብ ውሽጡን ባዕሉን ኣመሓደርቱ ምምራጹ ዓቢ ብልጫ ምዃኑ ብምግላጽ፣ ህዝቢ ብቐረባ ጉዳዩ ዝስምዓሉን ኣብ ህንጸት ሃገር ብዝሓየለ ዝሰርሓሉን መድረኽ ተፈጢሩ ስለ ዘሎ፣ ህዝብን ተመሪጾም ዘለዉ ኣመሓደርትን ኢድን ጓንትን ኮይኖም ብውህደት ክሰርሑ ኣዘኻኺሮም። ናይ ምንባብ ባህሊ ንምኹስኳስን ንምምዕባልን ዝዓለመ ምርኢት መጻሕፍቲ ህያብ ንኹሉ ኣጋጣሚታት ኣብ ትሕቲ ዝብል ቴማ ካብ 11 ክሳብ 13 ሚያዝያ ኣብ ከተማታት መንደፈራ፣ ከረን፣ ባረንቱ፣ ባጽዕን ዓሰብን ተኻይዱ። ኣብቲ ብደረጃ ዞባታት ንሓምሻይ ግዜኡ ዝተኻየደን ንሰለስተ መዓልትታት ዝቐጸለን ምርኢት መጻሕፍቲ፣ ብርክት ዝበለ መጻሕፍቲ ንምርኢትን ንመሸጣን ከም ዝቐርበን ብዓሰርተታት ኣሽሓት ዝቑጸሩ ተማሃሮ፣ ወለድን ካልኦትን ከም ዝተዓዘብዎ ወኪላት ኤሪና ከካብ ቦትኡ ሓቢሮም። ንባብ ሓይሊ ፍልጠት ስለ ዝፈጥር፣ ምርኢት መጻሕፍቲ ነዚ ሓይሊ እዚ ኣብ ምድራዕ ልዑል ተራ ከም ዘለዎ ዝጠቐሱ ተዓዘብቲ፣ ምርኢት መጻሕፍቲ ከም ዓቢ ሃገራዊ መደብ ብዝበለጸ ኣወዳድባን ትሕዝቶን ክቕጽል ተላብዮም። ንሳቶም ኣስዒቦም፣ እናዓንበበ ዝመጽእ ዘሎ ፍቕሪ ንባብ ውጽኢት ናይቲ ወለዲ ባህሊ ንባብ ንምስራጽ ዘካይድዎ ጻዕሪ ከም ዝኾነ፣ በብዓመቱ ድማ ቁጽሪ በጻሕቲ እናወሰኸ ምምጽኡ መርኣያ ንቕሓት ሕብረተሰብ ከም ዝኾነን ንዝያዳ ፍርያት ድርኺት ከም ዝፈጥርን ሓቢሮም። ምርኢት መጻሕፍቲ ኤርትራ ኣብ ከተማ ኣስመራ ካብ 28 መጋቢት ክሳብ 6 ሚያዝያ ንመበል 13 ግዜኡ ከም ዝተኻየደ ይዝከር። መንእሰያት ህግደፍ ጨንፈር ዓባይ ብሪጣንያ ውዳቤኦም ብምውርጻጽ ኩልንትናዊ ሃገራዊ ዕማማት ንምድንፋዕ ከም ወትሩ ድልዋት ምህላዎም ብ11 ሚያዝያ ኣብ ዘቃንዕዎ ገምጋም ኣረጋጊጾም። ኣምባሳደር ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ ተስፋሚካኤል ገራህቱ ኣብቲ ኣኼባ ተረኺቡ ንህሉው ኩነታት ሃገርና ብዝምልከት ድሕሪ ዝሃቦ ሰፊሕ መብርሂ፣ ንተራ መንእሰያት ከምኡውን ዕላማን ኣገዳስነትን ውርጹጽ ውዳበ ኣብ ህሉው ሃገራዊ ዕማም ብዝምልከት ዝርዝራዊ ሓበሬታ ከም ዝሃበ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብቲ ኣኼባ ናይ ዝሓለፈ ዓመት ንጥፈታትን ኣሉታውን እወታውን ጎድንታቱን ዝምልከት ገምጋም ክካየድ እንከሎ፣ ናይ መጻኢ መደባት እቲ ጨንፈር ብዝምልከት ተዘትዩ። ቀረብን ጠለብን ኣሕምልትን ፍረታትን ኣብ ዕዳጋታት ንምምጥጣን ቀጻሊ ጻዕሪ የካይዱ ከም ዘለዉ ኣልማዕቲ ጀራዲን ንኡስ ዞባ ገለብ ገሊጾም። ንሳቶም ኣብ ሓበሬታኦም፣ መሬት ዝጸዓረ ጻምኡ ዘይስእነሉ ህያብ እዩ ድሕሪ ምባል፣ ዘካይድዎ ዘለዉ መስኖኣዊ ልምዓት ንምዕዋት ደገፍን ምትሕብባርን ክኢላታት ሕርሻ ከም ዘይፍለዮም ብምሕባር፣ ብዝበለጸ ውጽኢት ቀጻልነቱ ክወሓስ ኣዘኻኺሮም። ኣቶ ኬር ስዒድ ዓልን መንእሰይ ያሲን መሓመድ ሳልሕን ኣብ ዝሃብዎ ርእይቶ፣ ንኡስ ዞባ ገለብ ኣሕምልትን ፍረታትን ዝሰማምዖ ምቹእ ክሊማን እኹል ትሕዝቶ ማይን ስለ ዘለዎ፣ ኣብ ዝመረጽካዮ ወቕቲ ከተፍርየሉ ዝከኣል ኣበርቲዕካ ምስራሕ ጥራይ ዘድሊ ምዃኑ ኣገንዚቦም። ኣቶ ሓሰን ዑመር ኢብራሂም ብወገኑ፣ ኣብ 3 ሄክታር ብዘልምዖ ፍረታትን ኣሕምልትን ነብሱ ክኢሉ ኣብ ዘተኣማምን ደረጃ ክበጽሕ ከም ዝኸኣለ ብምምልካት፣ ንዝበለጸ ረብሓ ዝተኸሎ ዘይቲ ኣውሊዕ፣ ኩኽን ኣኖናን ኣብ ጽቡቕ ደረጃ ከም ዝርከብ ኣብሪሁ። ኣብ ንኡስ ዞባ ገለብ ክኢላ ልምዓት ቡቕሊ መንእሰይ በረኸት መብራህቱ ድማ፣ እቲ ንኡስ ዞባ እኹል ጸጋታት ማይ ስለ ዘለዎ፣ ልምዓት መስኖ ከተካይድ ስክፍታ ከም ዘየለ ጠቒሱ፣ ብዘይካቶም ቅድሚ ሕጂ ክዝርኡ ዝጸንሑ ኣሕምልትን ፍረታትን ተወሰኽቲ ከበሳዊ ፍረታት ተተኺሎም ልዕሊ ፍርቂ ከም ዝጸደቑ ኣነጺሩ። ኣብ ንኡስ ዞባ ገለብ ኣስታት 300 ሄክታር ብመስኖ ዝለምዕ መሬት ከም ዘሎ፣ ካብኡ እቲ 250 ሄክታር ኣብ መዓላ ክውዕል እንከሎ፣ ዝተረፈ ግን ወቕታዊ ጥራይ ከም ዝዝራእ ሰነዳት ጨንፈር ሚኒስትሪ ሕርሻ ይሕብሩ። ዜጋታት ናይ ትምህርቲ ዕድል ዝረኽብሉን መሃይምነት ዘጥፍኡሉን ባይታ ንምፍጣር ብዝካየድ ዘሎ ጻዕሪ፣ ኣብ ንኡስ ዞባ ፎርቶ ሳዋ ምምሕዳር ከባቢ ኣዲባራ መደብ ትምህርቲ ንዓበይቲ ብምጅማሩ፣ ነበርቲ መሃይምነት ከጥፍኡ ከም ዝበቕዑ ገሊጾም። ንሳቶም ኣብ መግለጺኦም፣ ኣብ ማእከል ዓዶም መደብ ትምህርቲ ንዓበይቲ ምጅማሩ፣ ከምኡውን ክሳብ ሓምሻይ ክፍሊ ምውሳኹ ዝያዳ ከም ዘሐጎሶም ኣረዲኦም። ወይዘሮ ኣቶ በሙሳ ኣሕመድ ኣብ ዝሃበቶ ርእይቶ፣ ብሰንኪ ማሕበራዊ ጸገም ክትቅጽሎ ዘይከኣለት ናይ መባእታ ደረጃ ትምህርቲ፣ ኣብዚ እዋን ኣብ ማእከል እትነብረሉ ዓዲ ኣብ ዝተኸፍተ ዕድል ተጸንቢራ፣ ዳግም ንዝኸሰረቶ ግዜ ክትትክኦ ከም ዝኸኣለት ሓቢራ። ወይዘሮ ሓዋ መሓመድ ኣልኣሚን ብወገና፣ ኣብ ዝተፈላለዩ ዓድታት ኣብ ሕርሻን መጓሰን ዝነብሩ ዜጋታት መሃይምነት ዘጥፍእሉ ዕድል ንምኽፋት ንዝካየድ ዘሎ ጻዕሪ ብምምስጋን፣ ሳላ ዝረኸበቶ ዕድል ፊደላት ቆጺራ ከተንብብን ክትጽሕፍን ከም ዝበቕዐት ሓቢራ። ርእሰ መምህር ቤት ትምህርቲ መባእታ ደረጃ ኣዲባራ መምህር መሓመድ ማሕሙድ ብግዲኡ፣ እቲ ዕድል ናይ ትምህርቲ ግዜኦም ንዝሓለፎም ዜጋታት ዘርብሕን መሃይምነት ንምጥፋእ ንዝካየድ ቃልሲ ዝሕግዝን ምዃኑ ብምጥቃስ፣ ዝበዝሓ ተሳተፍቲ ደቂ ኣንስትዮ ብምዃነን፣ መሃይምነት ዘየጥፍኡ ደቂ ተባዕትዮ እውን ነቲ ዕድል ብዝግባእ ክጥቀሙሉ ጸዊዑ። ነበርቲ ታኺታ ንኡስ ዞባ ድባርዋ ዝጸንሖም ጸገም መጓዓዝያ ንምፍታሕ ናብ ዓዶም ዘእቱ ሓድሽ ጽርግያ ይሰርሑ ኣለዉ። ወኪል ኤሪና ኣብቲ ንኡስ ዞባ ገነት ተኽለ ንዘዳለወቶ ጸብጻብ ሓይሎም በረቐ ከቕርቦ እዩ። ነበርቲ ታኺታ ንኡስ ዞባ ድባርዋ ጉልበቶምን ገንዘቦምን ብምውህሃድ ናብ ዓዶም ዘእቱ 2 ኪሎ ሜትር ሓድሽ ናይ ሓመድ ጽርግያ ይሰርሑ ኣለዉ። ጆሜትራ ሚኪኤል ስዩምን ኣባል ኮሚቴ ልምዓት ታኼታ ኣቶ ኣብርሃም ወልደጋብርን ንኤሪና ኣብ ዝሃቦ ሓበሬታ፣ እቲ ብዓቕሚ ኣብ ዓድን ወጻእን ዝነብሩ ዜጋታት ዝሰላሰል ዘሎ ስራሕ ምስ ተዛዘመ፣ ኣብ ኣገልግሎት መጓዓዝያ ከጋጥም ዝጸንሐ ጸገማት ክቃለል ትስፉዋት ምዃኖም ኣብሪሆም። ንሳቶም ኣስዒቦም፣ እቲ ጽርግያ ኣብ 2006 ብማስተር ፕላን እኳ እንተጸደቐ፣ ብዝተፈላለየ ምኽንያት ከይተተግበረ ምጽንሑ ብምምልካት፣ ካብቲ ኣብዚ እዋንዚ ዝጥቀሙሉ ዘለዉ ጽርግያ ዝሓጸረን ዝገፍሐን ንምግባሩ ሓያል ጻዕሪ ይካየድ ከም ዘሎ ሓቢሮም። ነበርቲ ኣብ ዝሃቦ ርእይቶ፣ ናይ ቀደም ጽርግያ ብምብልሻዉ፣ ሕሙማትን ሓራሳትን ንምምልላስ ኣጸጋሚ ኮይኑ ምጽንሑ ብምሕባር፣ እቲ ዝስራሕ ዘሎ ጽርግያ ነዚ ጸገም እዚ ዘርሁ ከም ዝኸውን ጽኑዕ እምነቶም ገሊጾም። ኣመሓዳሪ ምምሕዳር ከባቢ ተራ እምኒ ኣቶ እዮብ ወልደየሱስ ብጊዲኡ፣ እቲ ጽርግያ ምስ ተዛዘመ መሬት ጤሳ ናይ ምዕዳል መደብ ከም ዘሎ ሓቢሩ። ባንክ ደም ብዝተፈላለየ ጥዕናዊ ጸገማት ናይ ዝተሃስዩ ወገናት ህይወት ንምድሓን እዩ ዝሰርሕ። ነዚ ኣገዳሲ ትካል ንምህብታም ድማ ወለንታዊ ልግሲ ደም መሰረታዊ እዩ። እዚ ግን ንቕሓት ዝሓትት እዩ። እዚ ንጥፈታት እዚ ዛጊት ኣብ ዞባ ማእከል ብዝተወደበ ደረጃ ክስርሓሉ ድሕሪ ምጽናሕ፣ ዝርግሐኡን ተጠቃምነቱን ናብ ኩለን ዞባታት ንምብጻሕ ይዕየየሉ ኣሎ። ከም ኣካል ናይዚ ኣብ ዞባ ዓንሰባ ጨንፈር ማሕበር ወለንታውያን ለገስቲ ደም ከም ዝቖመ ይግለጽ ኣሎ። ወኪል ኤሪና ዞባ ዓንሰባ እሙና እምባየ ንዘዳለወቶ ጸብጻብ ፍረወይኒ ፍጹም ከተቕርቦ እያ። ከም ውጽኢት ናይቲ ቀረብ ደም ንምውሓስ ብሚኒስትሪ ጥዕና ክካየድ ዝጸንሐ ጎስጓሳትን ኣስተምህሮን፣ ኣብ ዞባ ዓንሰባ ጨንፈር ማሕበር ወለንታውያን ለገስቲ ደም ተመስሪቱ። ኣብቲ ወከልቲ ማሕበር ወለንታውያን ለገስቲ ደም ኤርትራን ኣባላት ሚኒስትሪ ጥዕናን ዝተረኽብሉ ኣጋጣሚ፣ ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ዓብዱላሂ ላሚን ቲታ ኣብ ዘስምዖ ቃል፣ ምቋም ጨንፈር ወለንታውያን ለገስቲ ደም ኣብ ምውሓስ ህይወት ዜጋታት መሰረታዊ ስለ ዝኾነ፣ ኩሉ ኣካል ሕብረተሰብ ደም ናይ ምልጋስ ባህሪ ከጥርን ብማሕበር ተጠርኒፉ ኣበርክትኡ ከዕዝዝን ኣዘኻኺሮም። ኣቦ ወንበር ሃገራዊ ማሕበር ወለንታውያን ለገስቲ ደም ኤርትራ ኣቶ ሳምሶን ገብረስላሰ ብጊድኡ፣ ልግሲ ደም ቅድሚ ሕጂ ኣብ ዞባ ማእከል ጥራይ ተሓጺሩ ብምንባሩ፣ ኣብ ሆስፒታላት ሕጽረት ቀረብ ደም ከጋጥም ከም ዝጸንሐ ብምሕባር፣ እቲ ዕላማ ኣብ ደረጃ ዞባታት ወሪድካ ወለንታውያን ለገስቲ ደም ብምስሳን ትሕዝቶ ባንክ ደም ንምዕባይ ምዃኑ ገንዚቦም። ካብ ሃገራዊ ባንክ ደም ኤርትራ ኣቶ መኮነን ተስፋገርግሽ ብወገኑ፣ ንጥፈታት ባንክ ደም ኤርትራ መንእሰያትን ተምሃሮን ምስ ዝጽንበርዎ ዝያዳ ከም ዝምዕብሉን ውሕስነቱ ከም ዝረጋገጽን ብምሕባር፣ ሕብረተሰብና ኣብ ልግሲ ደም ዝጸንሖ ኣፍልጦ እናዓበየ ምምጽኡ ዘሐብን ምዃኑ ኣብሪሆም። ወለድን ተምሃሮን ኣብ ዝሃብዎ ርእይቶ፣ ደም ምልጋስ ንዝተወጽዑ ወገናት ምርዳእን ምሕጋዝን ብምዃኑ፣ ኩሉ ሰብ ሓላፍነት ተሰሚዕዎ ብወለንትኡ ደም ክልግስ ጸዊዖም።